ቀዳማይ ጸላኢ ህዝብ ትግራይ ኢሰያስ ዶ አቢ እዝሕቶ ዋናውን አገዳስን እዩ አብ ፖለቲካውን ወታደራውን ፊልሚያ ጸላዕትኻ ብቕድመ ተኸተል ክትሰርዖም ግድን እዩ ምኽንያቱ በየን ጀሚርካ ኣበይ ከም ትውድእ ስለ ትፈልጥ ንቓልስኻ ንጹር መደብ ይህልዎ እሞ ቃልስኻ ግዜ ዘይወስድን ዕውትን ድማ ይኸውን ኣብዘን ዝሓለፋ ናይ ቃልሲ ኣዋርሕ ሰራዊት ኣብ ከም ሕሱም ተሓስዩን ኣፅዋራት እውን ዝተማረኹን ምዃኖም ግልጽ እኳ እንተኾነ ምስ ዓቕምን ስፍሓት መሬትን ዘይምቹእ ኩነታት ኣየርን ክልል ኣምሓራ ኣነጻጺርካ እንክርአ ኣመና ከቢድ ምዃኑ ይርዳእካ ብፍላይ ብሰሜንን ሰሜናዊ ምዕራብ ትግራይ ኣማኢት ኪሎ ሜተራት ዝሸፈኑ ናይ ኤርትራ ሰራዊት ዝባንካ ገዲፍካ ዝተፈጸመ ወታሃደራዊ ፊልምያ ምስ ምንምባሩ ደማሚርካ ድማ ቁሩብ ሰገጥ የብለካ ናይ ዝውፅኢት ከኣዩ ሰራዊት ትግራይ ኣብ ልዕሊ ሰራዊት ኣብ ዓወት የጓናጽፈሉ ኣብ ዝነበረ እዋን ሰራዊት ኢሰያስ ብጎኒ ብምዕራብ ጎንደር ብምእታው ኩናት ዝኸፈተ በቃ ኣብ ካብ ዝሰዓር ህይወታ ሸሓት መንእሰያት ኤርትራ ክቕዘፉ መሪፁ ስለዚ ናይ ሰራዊት ትግራይ ዓወት ብሰራዊት ኢሰያስ ተኸሊፉ ዋላ እንተዘይበልና ንኽሰናኸል ግና ዓብ ግደ ይፃወት ከም ዘሎ ብሩህ ኮይኑ ይርከብ ስለዚ ቀዳማይ ጸላኢ ህዝቢ ትግራይ መን እዩ ኣብ ወይስ ኢሰያስ ብወታሃደራዊ ኣጠማምታ ኣብ መን ኣቐዲምካ ከተድምዕ ከም ትኽእል ምፍላይ ዝበለፀ ወታሃደራዊ ናይ ዓወት መንገዲ እዩ ኢለ ይኣምን ንምዃኑ ምዕራብ ትግራይ ሕሞራን ወልቃየትን ብሰራዊት ኣምሓራን ኤርትራን ተወሪሩ ህዝቢ ተቐቲሉ ናብ ሩባ ተከዘ ኣብዚ ድርበየሉ ዘሎ እዋን ዓለም ብኣማውታ ሰላማውያን ሰባት ተጋሩ ጉድ ኣብ እትብለሉ ዘላ እዋን ኩሉ ሓይሊ ምክልኻል ትግራይ ዝኸፈለ ከፊሉ ቀዳምነት ክፍፅሞ ዘለዎ ጉዳይ ምዃኑ ይርዳእካ ነቲ ብጥሜት ዝሃልቕ ዘሎ ህዝቢ እውን እንተኾነ ናይ ረድኤት መካይን ካብ ጅቡቲ ብሱዳን ከኣትዋ ዝቐለለን ውሑስን ይገብሮ እምበኣር ቀዳማይ ጸላኢ ህዝቢ ትግራይ ኢሰያስ እዩ ኢትዮጵያ ሎሚ ኣብ ባዕሉ ሓሲቡ ካብ ዝፍፅሞም ጉዳያት ንላዕሊ ብትእዛዝ ኢሰያስ ዝፍፀሙ ውሳኔታት ይበዝሑ ኢትዮጵያ ብመሓውራት ናይ ኤርትራ ናይ ጸጥታ ትካላት እያ ትምራሕ ዘላ ወታሃደራውያን ሓለፍቲ ኢትዮጵያ እውን እንተኾኑ ብናይ ኤርትራ ጀነራላት እዮም ናይ ኩናት መምርሒ ዝወሃቦምን ዝእዘዙን ስለዚ ጸላኢኻ ንምሕናቕ ኣብ እግሪ ዘይኮነ ኣብ ክሳድ እዩ እሞ ካብ ጉይ ምውዓል ክሳድ መሓዝ ይበልጽ ሓርነት የማነይ